ሰላም ሰላም፣ ከመይ ትቕንዩ ክቡራት ተኸታተልቲ ሲኔማ ሰመረ ቻነል? ደጊመ ርሑስ ቅንያት ሓድሽ ዓመትን በዓል ልደትን ይግበረልና። ኣብ ዝሓለፈ ቅንያት ዕለት 25 ታሕሳስ ኣብ ናይ ጎደና ሕቶታት ኣብ ዘቕረብናልኩም መደብ ሓደ ሓደ ናይ ቃላት ጌጋ ነይሩ። ኣብ ኮመንት ብዙሕ ርእይቶ ጽሒፍኩምለይ። መጀመርያ ተገዲስኩም ከምኡ ጌርኩም ንዝሃብኩምኒ ሃናጺ ርእይቶኹምን ሓሳባትኩምን ብጣዕሚ እየ ዘመስግን ስለቲ ተገዳስነትኩም። ቀጺለ ኣብ ናይ ጥልያንን ናይ ሓበሻን ንዝበልክዎ ኣብ ኣቋጻጽራ ጎሪጎርያን ካላንደርን ናይ ግእዝ ኣቋጻጽራን ነየናይ ኢኻ ትጽንብል ተባሂላ ተኣረመለይ። ኣብ ጎሪጎርያን ካላንደርን፣ ኣብ ጎሪጎርያን ካላንደር ዲኻ ዝያዳ ትምርኮስ ዋላስ ኣብ ናይ ግእዝ ዘሎ ጽምብል ናይ በዓል ልደት ተባሂላ ትተኣረመለይ ምስናይ ይቕሬትኡ። ተወሳኺ ኣብ ናይ ሓበሻ ኣይኮናን ንሕና ኤርትራውያን፣ ሓበሻ ንዓና ኣይውክለናን እዩ ገለ ዝብል ሓደ ሓደ ርእይቶታት ነይሩ። ብልምዲ ግን ዘዕበየና ኣዘራርባ ስለ ዝጸንሐ ኣነ ተጠቒመሉ ነይረ። ንዝያዳ ሓባራዊ መረዳእታ፣ ዕሙቕ ዝበለ ፍልጠትን ናይቲ ዓውዲ ተሳተፍቲ ዓሚቕ ፍልጠት ዘለዎም ናይ ታሪኽን ናይ ስነዳን ተመራመርቲ ሰባት ሓደ ሓደ ሓቲተ ንዝያዳ መብርሂ ናባኹም ከብሎ እየ። ኣብ ዝቕጽል ተወሳኺ ሓሳባትኩምን ርእይቶኹምን ነቐፌታኹምን ከድልየኒ እዩ። ሕጂ እምበኣር ናብቶም ኣብቲ ዓውዲ እዚ ዓሚቕ ኣፍልጦ ዘለዎም ሰባት ከብለኩም እየ። ሰናይ ምክትታል። ከም ዝመስለኒ፣ ሓበሻ ክንብል ከለና መብዛሕትኡ ግዜ ንዓና እንድዩ ዝውክል። እወ። ግን ኣብ ኣመጻጽኡ ከመይ ዝበለ እዩ ወይ ከዓ ካበይ ዝመጸ እዩ ክንብል ከለና፣ እወ። እዚ ዓዲ እዚ ኣቐዲሙ ብዝተፈላለየ ገዛእቲ እወ። ይግዛእ ስለ ዝነበረ፣ እቶም ገዛእቲ ደርቢ ዝጥቀምሉ ዝነበሩ መፍለዪ፣ ንሳቶም ብሕብሪ ቆርበቶም ጸዓዱ ወይ ከዓ ቀያሕቲ ኢልና ንጽውዖም ክኸውን ከሎ፣ ነቲ ደባን ሕብሪ ዘለና ወይ ከዓ ጸሊም ሕብሪ ዘለና ሰባት፣ እዋ። ኣብ ከበሳ ዝነብር ሰባት ንምፍላይ ዝጥቀምሉ ዝነበሩ ሓበሻ እንዳበሉ ይሰምይዎ ወይ ከዓ ይጽውዕዎ ነይሮም። እዋ። እዚ ሓበሻ ዝብል ኩሉ ግዜ ኣብ በረኽቲ ቦታታት ካብ ጫፍ ሰሜን ኣትሒዝካ ስጋዕ ደቡብ እዋ። ዝዝርጋሕ እዩ። እዚ ክኸውን ከሎ እዞም ጸለምቲ ሰባት ኣብቲ በሪኽ ቦታ ንምንታይ ክገብሩ እዮም መጺኦም ዝብል እንተ ደኣ ክንርኢ ኮይንና፣ እዋ። ኣብቲ ቀደም ዝተፈላለየ ኣራዊት ንበሎ፣ ጸላእት ንበሎ፣ ኣብ ጎላጉል ክጸንሖም ከሎ ዘጥቅዖም ስለ ዝነበሩ፣ ነብሶም ንምክልኻል ኣብ በረኽቲ ቦታታት መርጹ ስለ ዝነበሩ፣ ኣብ በሪኽ ቦታታት ኮይኖም ክቕመጡ ከለዉ፣ እቶም ኣብ ካሊእ ከባቢ ኮይኖም ዝርእይዎም ንዓኣቶም ንምፍላይ ወይ ከዓ ንዓኣቶም ንምስማይ ዝጥቀምሉ ዝነበሩ ሓበሻ ርእይዎም፣ ሓበሻ ኣብ ዘለዉ ምድሪ ሓበሻ ወይ ከዓ ሓበሻ ዝብል መጸውዒ ሳጓታት ዋላ መጸውዒ ቀጸላታት ተጠቒሞም ዝፈልይሉ ዝነበሩ። ብሕብሪ ቆርበት እውን ከም ዝብለኪ ዘለኹ፣ እቶም ገዛእቲ ንኣብነት በዓል ቱርኪ ንበሎም፣ ምስሪ ንበሎም፣ ዋላ ጥልያን፣ እንግሊዝ፣ ጸዓዱ ወይ ከዓ ቀያሕቲ ክኾኑ ከለዉ፣ እቲ ክገዝእዎ መጺኦም ዘለዉ ከባቢ ወይ ከዓ ዝረግጥዎ ዘለዉ ከባቢ ናይ ጸለምቲ ስለ ዝኾነ፣ እዞም ጸለምቲ ኣብኡ ዝነብሩ ህዝቢ ሓበሻ ተባሂሎም ይፍለዩ ነይሮም ማለት እዩ። ክሳብ ኣበይ ቦታ በጽሕ ነይሩ ኸውን ምድሪ ሓበሻ ንብሎ? ምድሪ ሓበሻ ኣነ ብርግጽ እዚ ክብሎ ተዘይከኣልኩ፣ ስጋዕ ኣዝዩ ስጋዕ ምድሪ ኬንያ ክበጽሕ ይኽእል እዩ። እዋ። ስጋዕ ምድሪ ኬንያ ክበጽሕ ይኽእል እዩ። እቲ ዘዝበረኸ ቦታታት ኩሉ ግዜ እዋ። ምትእስሳራት ዘለዎ እዩ። ተመሳሰልቲ ዓይነት ህዝቢ እዮም ከዓ ዘለዉ ኩላቶም፣ ብዙሕ ፍልልያት ዘለዎም ኣይኮኑን። ካብ ግዜ ናብ ግዜ ምናልባት ብዓሌት፣ ብሃይማኖት፣ ብካሊእ ካሊእ ነገራት እንዳተፈላለኻ ጉጅላዊ ዝኾነ ካሊእ ነገራት መደባት ክህሉ ይኽእል ይኸውን። እዋ። እቲ ዝርግሕኡ ግን ኩሉ ግዜ እቲ ኣብ ከበሳ ዝነብር ህዝቢ፣ ኣብ ጎቦታት ዝነብር ህዝቢ ሓበሻ ተባሂሉ እዩ ዝፍለጥ። እቲ ኣፍሪቃ ምድሪ ጸለምቲ ወይ ከዓ ናይ ጸለምቲ ዓድታት ተባሂላ ትስመ ኮላ፣ እዋ። ብኡ መንጽር ልክዕ እቲ ሓበሻ ኢልካ ተብሎ ከዓ ኣብዚ ሰሜናዊ ክፋል ናይ ኣፍሪቃ ዘሎ ከደራይ ወይ ከዓ ጸለምቲ ሕብሪ ሒዞም ዘብሉ ዘለዉ ህዝብታት እዮም እቶም ሓበሻ። የቐንየለይ፣ ኣዝየ ደመስግን። ከምዚ ኣብ መእተዊ ዝሓበርኩኹም፣ ሓበሻ ዝብል ቃል ካበይ መጺኡ፣ ነየናይ ህዝቢ ይውክል፣ ክሳብ ኣበይ ከባቢ እዩ ዝበጽሕ፣ ንምሁራት ናይ ታሪኽን ሰብ ተመክሮን ሓቲተ ናባኹም የብሎ ኣለኹ እዚ መደብ እዚ፣ ክቡራት ተዓዘብቲ። ሕጂ ኸኣ ምስ መምህር በረኸት ሃይለ ዝህልወና ሓጺር ዕላል ናባኹም ከብሎ እየ፣ ዝኸበርኩም ተዓዘብቲ። ሰናይ ምክትታል። ሓበሻ ዝብል ስያመ ካበይ ዝመጸ እዩ? እቲ ሓበሻ ዝበሃል ነየናይ ህዝቢ ኸ ይውክል? ክሳብ ኣበይ ስፍሓት ኣለዎ? መብርሂ ክትህበና። እዚኣ ዳርጋ ካብ ብዙሕ መጽናዕቲ እኳ መድለየ እንድዩ። እዋ። ዲቴይል ዝኾነ መጽናዕቲ ምግባር መድለየ። እዋ። ክሳዕ እቲ ሕጂ ኣነ መረዳእታ ሒዝዮ ዘለኹ ግን፣ እዚ ናይ ሎሚ ንሕና ከባቢና መጸውዒና እዛ ሎሚ ኤርትራ ኢልና ንጽዋዕ ዘለና ሲ እዋ። ዝተፈላለየ ስያሜታት እዩ ነይርዋ። እዚ እዋ። ሕጂ ኤርትራ ኢልና ቅርጺ ሒዝናያ ዘለና ዘይኮነ፣ እዋ። ገለ ገለ ክፋል ናይ ኤርትራ ስጋዕ እቲ ከባቢ ገሊኡ ናይቲ ንኢትዮጵያ ናይ ሎሚ ከባቢ ትግራይ ዘሎ ስጋዕ ኢትዮጵያ ዝኸይድ፣ እዋ። እዚ ከባቢታት እዚ ብሓፈሻ ምድሪ ሓበሻ ተባሂሉ ይጽዋዕ ነይሩ። ቅድሚ ልደተ ክርስቶስ ዝነበረ ማለት። ሕጂ እዚ፣ ካብ ራብዓይ ክሳብ ሻሙናይ ታሽዓይ ክፍለ ዘመን ዝነበረ፣ ክሳብ ቀዳማይ ክፍለ ዘመን ዝመጽእ ማለት ይኽእል፣ ናብ ልደተ ክርስቶስ ገጹ ዝቐርብ፣ እዚ ከባቢታት እንታይ ኢልና ኢና ንጽውዖ? ምድሪ ሓበሻ ይበሃል። The land of the ሓበሻ ንብሎ። ሕጂ ምድሪ ሓበሻ እንተኢልናዮ ኸዓ፣ እቲ ተቐማጣይ፣ እቲ ህዝቢ ናይቲ ምድሪ ሓበሻ ኸዓ እንታይ ክበሃል እዩ? ሓበሻ ተባሂሉ ክጽዋዕ እዩ። ሕጂ እቲ ምድሪ ሓበሻ ኢልና ክንጽውዖ ከለና እንታይ እዩ? ዝርግሕኡ ክሳብ በዓል ኢትዮጵያ ገጹ፣ በዓል ጎንደር ዝኸይድ እዩ። ዝርግሐ ዘለዎ ኮይኑ፣ እዚ ሕጂ ነቲ ከባቢ፣ ነዚ ሕብረተሰብ እዚ ብልምዲ እንታይ ኢና ንብሎ? ሓበሻ ኢልና ንጽውዖ ኢና። ሕጂ ኣነ እቲ መበገሲኡ ኮይኑ ዝርዳእኒ፣ እዋ። እቲ ምድሪ፣ እቲ መሬት ናይ ሓበሻ መሬት ስለ ዝኾነ፣ እቶም ተቐማጦ ህዝቢ ኸዓ ሓበሻ ክኾኑ እዮም። ሕጂ ከም ዝብለኪ እታ ኤርትራ ትብልሲ፣ ምድሪ ሓበሻ ትበሃል ትጽዋዕ ነይራ ክሳብ ልደተ ክርስቶስ ወይ ከዓ እዚ ኣዶሊቶኒም ሞኑመንቱም ተባሂሉ እዚ ናይ ኣርኪኦሎጂ ንሪኦ ኢና። ንገዛእ ርእሱ እዞም ታሪኻውያን ቦታታት ኢልና ንጽውዖም ሂስቶሪካል ሳይትስ ንብሎም ከም በዓል ኣዱሊስ፣ በዓል ቆሓይቶ፣ ከስከሰ፣ መጠራ፣ በዓል ተኾንዳዕ፣ እዚታት ሕጂ ስጋዕ በዓል ንትግራይ ገጹ ዝኸይድ እውን በዓል ሓወልቲ፣ የሓ፣ በዓል ኣክሱም ዝኸይድ እዚ ሕጂ ብሓፈሻ ኣብቲ እዋን እቲ ዝነበረ እዚ ምድሪ ሓበሻ ማእከል ናቱ ዝነበረ እዩ። ብፍላይ ከዓ ኣዱሊስ ከዓ ኣፍ ደገ ባሕሪ ኮይኑ ምስ እዋ። ዝተፈላለዩ ዓለማት ምስ ዝርግሐ ዘለዎም እዘን ኣንሸንት ወርልድ ኢልና ንጽውዐን፣ እዋ። እቲ ኣንሸንት ኤርትራ ዘራኽበን ሲ ኣዱሊስ እዩ ማእከል ናቱ ነይሩ ማለት እዩ። ብኡ መንገዲ ገይሩ እዩ ዝመጽእ። ዋላ እቲ ድሒርና ንሪኦ ንኸውን፣ ሃይማኖት ክርስትና፣ ሃይማኖት ምስልምና ሲ ናባና ኣቐዲሙ ዝኣተወሉ በዚ እዩ። ክርስትና ኣቐዲሙ ናባና እዩ መጺኡ፣ ምስልምና እውን ኣቐዲሙ ናባና እዩ መጺኡ። በየን እዩ ዝመጽእ ዘሎ ሕጂ? እቲ ኣፍ ደገ ባሕሪ ናይ ቀይሕ ባሕሪ ስለ ዘለና ብዓብዩ ከዓ እዚ ናይ ዳህላክ ዝበሃል ኣዱሊስ ንሱ ከም ማእኸል ጌርና ንጽውዖ። ሕጂ እቲ ሓበሻ ዝበሃል ዝነበረ ግን ካብ ቀዳማይ ልደተ ክርስቶስ ንደሓር ግን እቲ ሽሙ ናብ ንግስነት ኣክሱም ተቐይሩ። ኣክሱማይት ኪንግደም፣ ኣክሱማይት ኢምፓየር ንብሎ። እዚ ሕጂ ካብ መዓስ ስጋዕ መዓስ እዩ? ካብ ቀዳማይ ልደተ ክርስቶስ ክሳብ ታሽዓይ ድሕሪ ልደተ ክርስቶስ ዘሎ ክፍለ ዘመን እዚ ንግስነት ኣክሱም ተባሂሉ ይጽዋዕ ነይሩ። እዚ ሕጂ ንከበሳታት ናይ ኤርትራ፣ ንከበሳታት ናይ ትግራይ ዝያዳ ዝገልጽ ኮይኑ ግን ኣብ በረኽቲ ክሳዕ በዓል እቲ ከበሳታት እዩ ዝያዳ ዘጠቓልል። እዋ። ንኣብነት ዶባቱ እንተሪእናዮ ሲ፣ እዋ። በዚ ብምብራቕ ስጋብ ኣፍ ደገ ባሕሪ ማለት እዩ፣ በዓል ዓሰብ፣ በዓል ቀይሕ ባሕሪ ማለት እዩ። እዋ። ንደቡብ ገጽና እንድሕር ከይድና ግን በዓል ኣምባላጀ ዝብሎ እዚ ኮሮም፣ ኣላማጣ ዝበሃል ናይ በዓል ንወሎ ገጹ ዝኸይድ፣ እዋ። በዓል ዝሮሃ፣ ላሊበላ ዝበሃል ከባቢታት ናብኡ ገጹ ዝኸይድ እዩ። እዋ። በዚ ከዓ እዚ ናይ ንግስነት ዳዕማት ዝብልዎ ዝነበሩ ስጋዕ በዓል ጎንደር ገጹ ዝኸይድ፣ እዚ ከም ኣብነት ንግስነት ኣክሱም እቲ ከበሳታት ዝገልጽ እዩ። በዚ ከዓ ደቡብ ከዓ ስጋዕ ተከዘ ከዓ በዚ ምዕራብ ማለት እዩ። ብምዕራብ ተኸይድና ስጋዕ ተከዘ ኢና ንኸይድ። እዋ። ብሰሜን ግን ሓጺር እዩ፣ ክሳዕ ከረንን ከባቢኡን እዩ ዝኸይድ። ሕጂ እቲ በረኽቲ ከባቢታት ንዕኡ ዘጠቓልል ነይሩ። ሃንደበት ግን እቲ ንግስነት ኣክሱም ኣብ ሻውዓይ ክፍለ ዘመን በዞም ንግስነት ቤጃውያን ዝበሃሉ ናይ ቤጃ ንግስነት ምስ መጸ ተሳዒሩ። ንሱ እዋ። ምስ ተሳዕረ ከዓ እንታይ ይኸውን ማለት እዩ? እቲ ናይ ትግራይ ዝበሃል ዝነበረ እቲ ታሪኹ ናብ ኢትዮጵያ ገጹ እንዳተጸግዐ፣ ምስ ኣምሓራ ገጹ እንዳተጸግዐ ናይ ባዕሉ ዝኾነ ከይዱ። እዋ። እቲ ናይ ኣክሱም፣ እቲ ናይ ኤርትራ ዝበሃል ዘሎ ሕጂ፣ እቲ እዋ። ናይ ኤርትራ ንግስነት ኣክሱም ዝነበረ ግን ኢንደፐንደንትሊ ንበይኑ ባዕሉ ዝኸኣለ ከዓ ክቕጽል ጀሚሩ። እቲ ስሙ ከዓ ካብ ንግስነት ኣክሱም ካብ 10ይ ክፍለ ዘመን ንደሓር ማእከለ ባሕሪ ተባሂሉ ክሳብ 15 ክፍለ ዘመን ይጽዋዕ ነይሩ ማለት እዩ። እዚ ማእከለ ባሕሪ ዝብል ነዚ ናይ ሎሚ ኤርትራ ዝገልጸልና ማለት እዩ። ብድሕሪኡ ከዓ እቲ ሽም ኣብ መበል 15 ክፍለ ዘመን ናበይ ገጹ ተቐይሩ? ካብ ማእከለ ባሕሪ ናብ ምድሪ ባሕሪ። ካብ 15 ክፍለ ዘመን ንነጀው ማለት እዩ። ንስጋብ 18 ክፍለ ዘመን። ካብ 15 ክሳብ 18 ክፍለ ዘመን እዚ ማእከለ ባሕሪ ዝነበረ ቅድሚኡ ናብ ምድሪ ባሕሪ ኮይኑ፣ ማእከል ናቱ ወይ ናቱ ከተማ ዝነበረ ከዓ ድባርዋ እዩ ቀንዲ ናቱ መናገሽኡ። እዚ ስጋብ 18 ክፍለ ዘመን ከይጸንሕ እሞ፣ ኣብ 18 ክፍለ ዘመን ክሳብ 19 ክፍለ ዘመን ከዓ ዳርጋ ንሓደ ክፍለ ዘመን ማለት እዚ እቲ ስም ናብ መረብ ምላሽ ይመጽእ ማለት እዩ። ሕጂ እታ መረብ ምላሽ ብንጹር ተረዳእና እንታይ እዩ? ካብ መረብ ንነጀው ዘሎ እሱ ከዓ ንኤርትራ ከም ዝውክል። ሕጂ እዚ መረብ በለስ ሳሙና ኢልና ንጽውዖ ዶ መረብ ምላሽ ተባሂሉ እሱ ከዓ ከም ዝተጽዋዕ ነይሩ። እዚ ግን ዳርጋ ሕጽር ዝበለ ንሓደ ክፍለ ዘመን እዩ ነይሩ። ደሓር ግን መግዛእቲ ናይ ጥልያን ምስ ምምጻእ እቲ መረብ ምላሽ ዝብል ዝነበረ ከዓ መግዛእቲ ናይ ጥልያን ናብ ምንታይ ቀይሮሞ? ናብ ኤርትራ ዝብል ካብ 1890 ክሳዕ እዚ ሕጂ እዋን ኤርትራ ተባሂላ ንክትጽዋዕ መግዛእቲ ናይ ጥልያን ዘምጽኦ እዩ ማለት እዩ። ምናልባት እዛ ኤርትራ ትብል እውን እንታይ እዩ ቃል ብቃሉ እዚ ኤርትራ ካብ ምንታይ ዝመጸ እዩ እንተልናዮ ካብ ኤርትሮስ ዝብል ናይ ግሪክ ቃል እዩ። ግሪኻውያን ባሕረኛታት ከም ዝብለኪ ክሳዕ በዓል ኣዱሊስ ይመፁ ስለ ዝነበሩ፣ በዚ ከም መተሓላለፊ ናይ ዝተፈላለዩ ንግዲ ስለ ዝነበረ፣ ንሳቶም ሕጂ ኣብዚ ከባቢና ምስ በፅሑ ቀይሕ ሕብርታት ዕምባባታት ንርኢ ኣለና፣ ኤርትሮስ ዝብል ማለት ሕጂ ቀያሕቲ ሕብርታት ንርኢ ኣለና ምስ በሉ፣ ሕጂ ካብኡ ዝተወስደ እዩ። ሕጂ እንታይ ይብልዎ እዮም? ሜር ኤሪትሪዩም ዝብል እዩ። ሕጂ እዞም ኢታልያውያን ካብኡ ወሲዶም እዮም ነዛ ኤርትራ ዝብልዋ። ሕጂ እንታይ እዩ እቲ ሕብሩ፣ እቲ ቀይሕ ሕብሪ ክብሉ ከለዉ፣ እቲ ዕምባባታት እዩ ቀይሕ ሕብሪ ርኢና። ነቲ ባሕርስ ቀይሕ ሕብርታት ናይ ዕምባባ ስለ ዝረኣዩ፣ ቀይሕ ባሕሪ እነሀለ። ሕጂ እንታይ እዩ ቀያሕቲ ዕምባባታት ንርኢ ኣለና ዝብል ምስ ኣምፅኡ፣ ካብኡ ወሲዶም እዮም ኣምፂኦሞ። ዋላ ሕጂ ኣብዚ ቅዱሳት መጻሕፍቲ እንታይ ኢና ንብሎ? ቀይሕ ባሕሪ ዝብል ኣይንረክብን ኢና። ባሕረ ኤርትራ ኢና ንረክብ። ሕጂ እቲ ባሕሪ ኤርትራ እንታይ ማለት እዩ? ቀይሕ ባሕሪ፣ ንቀይሕ ባሕሪ ዝውክል ምዃኑ ኢና ንሪኦ። ሕጂ ካብዚ ዝመፀ እቲ ኣመፃፅኣ ናይ ኤርትራ ክንርኢ ከለና፣ ብኸምዚ ኣነ እቲ መረዳእታ ናተይ ብኸምዚ ከም ዝመፀ። ሕጂ እቲ ሓበሻ ዝብል ነቲ ህዝቢ ናይዚ ከባቢ ተቐማጣይ እዩ ዝውክል ማለት እዩ። ከምዚ ሎሚ ኤርትራ እንተኢልናዮ እቲ ሃገር ነቲ ህዝቢ ከዓ እንታይ ንብሎ? ኤርትራውያን። እቲ ከዓ ምድሪ ሓበሻ እንተኢልናዮ ነቲ ህዝቢ ከዓ እንታይ ንብሎ ማለት እዩ? ሓበሻ ኢና ንፅውዖ። ሕጂ ካብኡ ዝተወርሰ ኮይኑ እዩ ዝስምዓና። ዋላ እውን ሕጂ ገለገለ እዋን ኣብ ገለ ዕላላት ተሪእኺ፣ እዞም ናይ መታሕት ህዝቢ እንታይ ይብለካ እዩ? ነዘን ናይ ከበሳ ሓበሻ ይብለካ። ሕጂ እንታይ እዩ? ንዕኦም ስለ ዘይበፅሖም። ሕጂ እንታይ እዩ? በቲ ክስታይ ዝነበረ፣ በቲ ናይ ቀደም ዝፀንሐ፣ እቲ ዶብ ናብኡ ገፁ ብዙሕ ስለ ዘይውክሎም፣ ናብ ሱዳን ገፁ ዝተኣሳሰር፣ ምስ ኒል ዝተኣሳሰር ስለ ዝነበሩ፣ ሕጂ ቁሩብ ፍልይ ዝበለ ኮይኑ ይስምዓካ። ንሓበሻ ክብሉና ከለዉ ሲ፣ ሕጂ ንሕና ኩላትና ብሓባር ሓበሻ ኢና ንብሎ ማለት እዩ። እቲ ከባቢ ንኩልና ስለ ዝፀሉ። እሶም ግን እንታይ እዮም ዝብሉና ሕጂ? ሓበሻ ናባና ጥራሕ ከም ዝውክል፣ ነዚ ከበሳን ናብኡ ንኢትዮጵያ ገፁን ከም ዝኸይድ ገይሮም ጥራሕ ይርድእዎ ማለት እዩ። ሕጂ እቲ መረዳእታስ ካብታ ናይታ መሬት ዝነበረት፣ ምድሪ ሓበሻ ተባሂላ ትፅዋዓሉ ዝነበረት ከባቢ ኮይኑ እዩ ዝብሎ ማለት እዩ። ዝኸበርኩም ተዓዘብቲ፣ ብዛዕባ ሓበሻ ዝብል ቃል ካበይ እዩ መፂኡ፣ ነየናይ ከባብን ህዝብን ይውክል፣ ዝያዳ መብርህን ሰፊሕ መረዳእታን ንምርካብ ምስ ማእከል ምርምርን ስነዳን ኣቶ ክብሮም ገብረኣብ እየ ዘለኹ። ሕራይ፣ መጀመርያ፣ ነዚ ዝሓተካ ሕቶ ሰፊሕ መብርሂ ንክትህበኒ ፍቓደኛ ምዃንካ ብሽመይን ብሽም ተኸታተልቲ ሲኔማ ሰመረ ኢንተርቴይንመንት ኣዝየ ደመስግነካ ኣቶ ክብሮም። ሓበሻ ዝብል ቃል ካበይ እዩ መፂኡ? ነየናይ ህዝቢ እዩ ዝውክል? ክሳብ ኣበይ ከባቢ ኸ ይበፅሕ? ኣራይ ሲኔማ ሰመረ፣ የቐንየለይ። ሓበሻ ዝብል ቃል ምናልባት ነዊሕ ዘመን ዝገበረ እዩ። ሕጂ ቅድሚት ሓበሻ ዝብል ቃል ምርዳእና፣ ኣነ ሰለስተ ነገራት ክንርድኦ ዘለና ኮይኑ ይስምዓኒ። ኢትዮጵያ፣ ሓበሻ፣ ኣቢሲንያ ዝብሉ ሰለስተ ኣምራት ኣለዉ፣ ቃላት ኣለዉ። እዚኦም ኢትዮጵያ፣ ሓበሻ፣ ኣቢሲንያ። እወ፣ እዚኦም ኣነፂርና ክንርድኦም ክንክእል ኣለና። ምክንያቱ እቲ ሓበሻ ዝብል ቃል ኢትዮጵያ ናትና እዩ ናይ ዝብል ኣምር ስለ ዘሎ፣ ማለት ከምኡ ኣተሓሳስባ ስለ ዘሎ፣ ብኢትዮጵያውያን ሓበሻ ንዓና እዩ ዝውክል ዝበሃል ኣተሓሳስባ፣ ወይ ከዓ ኣብ መንጎ ኤርትራውያን እውን ንሕና ሓበሻ ኣይኮናን ኤርትራውያንና ዝብል ኣተሓሳስባ ኣሎ እሞ፣ ሕጂ እዚ ኣምር ክንርድኦ ግባኣና ኮይኑ ይስምዓኒ። ሕጂ ብዛዕባ ታሪክ ክንዛረብ ከለና፣ ብዛዕባ እቲ ጥንታዊ ታሪክ ክንዛረብ ከለና፣ እዚ ዘመናዊ ታሪክ ናቱ መቐፀልታ እዩ። ቆሪፅና እንሪኦ ነገር ኣይኮነን። ስለዚ ዘመናዊ ታሪክ መቐፀልታ ናይቲ ጥንታዊ ታሪክ እንድሕር ደኣ ኮይኑ፣ እቲ ጥንታዊ ታሪክ ናትና ምዃኑ ወይ ከዓ ኣካል ናቱ ምዃኑ እቲ ዘመናዊ ታሪክ ካብኡ ተበጊስና ክንትንትኖ ፅቡቕ ኮይኑ ይስምዓኒ። ስለዚ እቲአን ሞደርን ስቴትስ ወይ ከዓ እቲአን ዘመናውያን ሃገራት ዝበሃላ መዓስ እየን መፅአን እንድሕር ደኣ ኢልና፣ ሕጂ ካብ 1885፣ 84 ናይ ዘሎ ዋዕላ በርሊን ዘሎ ድሕሪኡ ኣፍሪቃ፣ ሃገራት ኣፍሪቃ ሲ ብወግዒ ክቆማ ዝጀመራ ዶ። ሕጂ እቲ ካብኡ ዘሎ ንኔው ዘሎ ታሪክ ናብዚ ሕጂ ዘለናዮ ዘመን በይኑ ሞ ንርኣዮ። ሕጂ ናብቲ ምድሪ ሓበሻ ወይ ከዓ ሓበሻ ዝብል እንታይ እዩ ዝብል ክንመፅእ ተኮይንና፣ ሕጂ ከም ታሪክ ይብፃሓና ድዩ ኣይብፃሓናን እዩ ክንብል ተኮይንና፣ መን እዩ ሓበሻ? ሕጂ ኣብ እዚ ምብራቕ ኣፍሪቃ ወይ ከዓ እዚ ኮርን ኦፍ ኣፍሪካ እዚ ንቕመጠሉ ዘለና ዞባ፣ እቲኦም ቀዳሞት ሰፈርቲ መን እዮም ነይሮም ኢልና ክንሓትት ይግባኣና እዩ። ሕጂ ኣብ ከባቢና እዚኦም ኒላውያን ማለት ብፍላይ ድማ ኣብ ኤርትራ ኩናማን ናራን ዝውክል ማለት እዩ። እዚኦም ቀዳሞት ሰትለርስ ወይ ከዓ ሰፈርቲ ደቀባት እዮም። እዚኦም ደቀባት ኣብ ኢትዮጵያ ድማ ኣብቲ እዋን እቲ ሻንቅላ ዝበሃል ህዝቢ ነይሮም። ሕጂ ምናልባት ክልቲኦም ተመሳሳልነት ኣለዎም ኣብቲ ሕብሮም፣ ኣብቲ መልክዖም፣ ጸለምቲ፣ ሕፅር ዝበሉ፣ ኩርዲ ዝበለ ፀጉሪ ዘለዎም ኣህዛብ እዮም። ሕጂ እቲኦም ቀዳሞት ደቀባት ናይ ኤርትራን ኣብ ከባቢ ኢትዮጵያን ዝነበሩ እዚኦም ኣህዛብ እዮም እንተ ደኣ ኢልና፣ ኣብ ኤርትራ ብፍላይ እዚኦም ቀዳሞት ሰፈርቲ ነቲ ከባቢ ምዕራባዊ ክፋል ናይ ኤርትራ ሒዞሞ እዮም። ሕጂ ብድሕሪኡ ድሕሪ ነዊሕ ዘመን ኢትዮጵያ ዝበሃል፣ ሕጂ እንታይ ኢለክ ኣለኹ? ኢትዮጵያ፣ ሓበሻ፣ ኣቢሲንያ ዝበሃል ሰለስተ ቃላት ወይ ከዓ ሰለስተ ኣምራት ክንርድኦም ኣለና ኢልና ኣለና። እቲ ኢትዮጵያ ዝብል እንታይ እዩ ዝውክል? ምክንያቱ ኢትዮጵያውያን ብዙሕ ግዜ ኢትዮጵያ፣ ኢትዮጵያ፣ ኢትዮጵያ ነቲ ሕጂ ዘለዎ ኩነታት እናገለጹ ነቲ ናይ ጥንቲ ናይ ምግባት ወይ ከዓ ንሕና ኢና ዝብል ኣብ መንጎ ምሁራት ናይ ኢትዮጵያ ብዙሕ ትርኢ ኢኻ። ሕጂ እቲ ኢትዮጵያ ዝብል ግን ኣምር እንታይ እዩ ኢልና ቅድም ድማ ክንሕዞ ክንክእል ኣለና። ኢትዮጵያ ዝብል ብጂኦግራፍን ብህዝብን ክንሪኦ ንኽእል ኢና። ብጂኦግራፊያዊ ኣቀማምጣ እንድሕር ርኢናዮ እቲ ኢትዮጵያ ዝብል ዓብዪ ክፋል ናይ ኣፍሪቃ ዝሽፍን እዩ ማለት እዩ። ብፍላይ ካብቲ ቀላያት ኢኳተር ንማእከል ኣቢልካ ናብ ኢትዮጵያ ከበሳታት ኣቢልካ ብኤርትራ ብጫፍ ጫፍ ማለት እዩ ሓሊፉ ንሱዳን ገይሩ ክሳብ ከበሳታት ናይ ምዕራብ ግብፂ። እዚ ኩሉ ፈለግ ኒል፣ ያስ፣ ፈለግ ኒል። እዚ ኩሉ ሕጂ ናይ ኢትዮጵያ ተባሂሉ ዝፅዋዕ ዝነበረ ጂኦግራፊ ማለት እዩ። ስለዚ እቲኣ ኢትዮጵያ ትበሃል ከም ሃገር እንተ ደኣ ርኢናያ እቲኣ ዘመናዊት ኢትዮጵያ ነዚ ክትውክል ኣይትኽእልን እያ ፈጺማ። ስለዚ ነዚ ታሪኽ እዚ ናትና እዩ ክብልዎ ተኮይኑ ንኩሉ ኣፍሪቃ ናትና እዩ ናይ ምባል ባህሪ ኣሎ ማለት እዩ። እቲ ሓበሻን ኣቢሲንያን ድብል ሕጂ እንታይ እዩ ደኣ እንተ ደኣ ኢልና ኣቢሲንያ ሓበሻ ማለት እዩ፣ ሓበሻ ኸኣ ኣቢሲንያ ማለት እዩ። ሕጂ እዚ እንታይ እዩ መወከሲና? እንታይ ጽሑፋት ኣለውና ነዚ ንብል? ኣርባዕተ ጽሑፋት ክውከስ ክፍትን እየ ሕጂ ንኣብነት። ሓደ እቲ ናይ ኮንትሮሲኒ ዝብሎ፣ ኮንትሮሲኒ እንታይ ይብል ብዛዕባ እዚ? ካልኣይ ፖሌራ ኣብቲ መበቆል ህዝቢ ኤርትራ ዝብል፣ ሳልሳይ መረብ ምላሽ ትብል መጽሓፍ ኩላትና ከነንብባ ጽቡቕ እዩ። ፌሎ ፐሪኒ ዝጸሓፋ እያ። እዚኦም ሰለስተ፣ ዳሕራይ ድማ ቶም ኪሊዮን ዝበሃል ኣሜሪካዊ ጸሓፋይ Historical Dictionary of Eritrea ኣብ ዝብላ እንታይ ይብሉ እዚኦም ብዛዕባ ሓበሻ ኢልና ናብኡ ክመጽእ እየ ሕጂ ማለት እዩ። ነዚኦም ሰባት ብምውካስ ጽሑፋት እንታይ ይብሉ፣ ካብ ብስምዒት እንታይ እቲ ሓበሻ ዝብል ጽሑፋት እንታይ ይብሉ እንተበልና እዩ ጽቡቕ እሞ ከምዚ ኢልና እንተጀመርና ይመስለኒ ጽቡቕ። ሕጂ ኮንትሮሲኒ እንታይ እዩ ዝብል? እቲ ሓበሻ ዝብል ኣብ ኮንትሮሲኒ ኣቢሲንያ ብዝብል እዩ ዝጥቀመሉ ማለት እዩ። ኣቢሲንያ ዝብል ህዝቢ ድማ ነየኖት እዩ? ነቲኦም ቀዳሞት ደቂ ኣባት ዝነበሩ ኣቐዲመ ክጠቕሶም ዝጸናሕኩ ማለት እዩ። ንዕኦም ዝዓብለሉ ኢሉ እዩ ዝገልጾም። ዓብሊሎም ዳሕራይ ዝመጹ። ስለዚ ነቲኦም ናይ ኩሻውያንን ናይ ሰማውያንን ምትሕውዋስ እዩ ሓበሻ ዝብል። ናይ ሰማውያንን ናይ ኩሻውያንን ስልጣነ፣ ምምጻእ ናይ ስልጣነ እዩ። ሕጂ ብዙሕ ግዜ ሓበሻ ከም ህዝቢ ህዝቢ ኣይኮነን። ኣብዚ ክርዳኣና ዘለዎ ሓበሻ ማለት ናይ ባህላዊ ትንሳኤ እዩ ዘመልክተና። ባህላዊ ትንሳኤ ናይቲኦም ድሒሮም ዝመጹ ኣህዛብ፣ ብፍላይ ድማ ሰማውያን። ሕጂ እንታይ ይብል ብዛዕባ እዚ ፖሌራ? ፖሌራ ክዛረብ ከሎ ብዛዕባ ሓበሻ ዝብል፣ ሓበሻ ካብ ደቡብ ዓረብ ናብ ኤርትራ ኣቢሎም ዝመጹ፣ ድሕሪኡ ናብ ኢትዮጵያ ዝተዘርግሑ ነቲኦም ሰማውያን ማለቱ እዩ። ሓድሽ ስልጣነ ዘምጽኡ ኣህዛብ እዮም ይብሎም። ስለዚ ሓበሻ ብፍላይ ድማ ኣብ ከበሳታት ኤርትራ ከምቲ ኣንቶይ ክትጠቕስዮ ዝጸናሕኪ ኣብኡ ሰፊሮም፣ ኣብ ከበሳታት ኤርትራ ሰፊሮም። እቲ ሓበሻ ዝብል ቃል ከኣ ካብ ሓማሴን ዝብል ቃል መጺኡ ይብል ሕጂ ፖሌራ። ካብ ሓማሴን ዝብል ቃል እዩ መጺኡ ዝብል፣ ምስቲ ናይ ከበሳ ድማ ቀጥታ ምትእስሳር ዘለዎ፣ ብድሕሪኡ ንደቡብ ገጽ እንዳስፋሕፈሐ ዝኸደ እቲ ናይ ትግራይን ናይ ኣምሓራ ሲቪላይዜሽን ዝውክል እዩ ዝብሎ። ስለዚ ድሕሪኡ ናብ መን ክንመጽእ ንኽእል ኢና? ናብ ፌሎፐሪኒ እንታይ ይብል? ፌሎፐሪኒ እንታይ እዩ ዝብል? እቲ ልክዕ ከም ናይ ኮንትሮሲኒ ይሰማማዕ ማለት እዩ። ኣቐዲሞም ደቀባት ዝነበሩ ኣህዛብ ንዕኦም ተዋሒጦም፣ በዚኦም ድሒሮም ዝመጹ ኣህዛብ ተዋሒጦም ብኩሻውያን፣ ብጋላውያን ከምኡ ብሰማውያን ይብል። ምውሓጥ ናይዚኦም ናይ ሓበሻ ህዝቢ ፈጢሩ እዩ ዝብል። ስለዚ እቲ ሓበሻ ከም ህዝቢ ኮናን ክንሪኦ ዘለና፣ ከም ባህላዊ ስልጣነ፣ ባህላዊ ክፋል፣ ባህላዊ ስልጣነ፣ ባህላዊ ትንሳኤ እዩ። ስለዚ ንዓና ይውክል ድዩ እንተ ደኣ ኢልና፣ ቀንዲ እምበር ንሕና ሓበሻ፣ መሬት ሓበሻ ዝበሃል ብዓብዩ ነቲ ኣብ ኤርትራ ዘሎ እዩ። ነዚ መረጋገጺ እንታይ ክህልወና ክእል እንድሕር ኢልና፣ ታሪኽ ኣብ ብዙሕ ነገራት እዩ ዝምርኮስ። ሓደ ካብኡ ናይቲ ፊሎሎጂካል ኣፊሌሽን ዝብሎ ወይ ከዓ ናይ ቋንቋ ምትእስሳር ክንርኢ ንኽእል ኢና። እቲ ናይ ቋንቋ ምትእስሳር እንታይ እዩ? ሓበሻ ዝብል ቃል እንታይ እዩ? ካበይ፣ ኣብዚ ከባቢ ኸ ካልእ ሓበሻ ዝብል ቃል ንጥቀመሉ ነገር ኣለና ድዩ ተኢልና፣ ሕጂ ንኣብነት ዓዲ ሓበሻ ዝብል ቃል ኣለና ኣብዚ ከባቢና፣ ከባቢ ኣስመራ። ሕጂ ምስዚ ምስ መን ይሰማማዕ? ምስቲ ኮንትሮሲኒ፣ ምስቲ ፖሌራ ዝብሎ፣ ኣብ ከባቢ ሓማሴን ዝሰፈሩ ዝነበሩ እዮም ዝብሎ። እዚ ዓዲ ሓበሻ ድማ ኣብዚ ሓማሴን እዩ ዘሎ እቲ ቦታ ከም ቦታ። ካልእ ብልምዲ ኣብ በረኽቲ ቦታታት እዮም ዝነብሩ ይበሃል ነይሩ። እወ፣ ሕጂ ነዚ ከበሳ ንምባል እዩ። ምኽንያቱ እንታይ ድዩ፣ እቲ ናይ ሰማውያን ኣመጻጽኣ ብገማግም ባሕሪ ኣቢሎም ንኸበሳ ምስ ደየቡ፣ ኣብዚ ፈርታይል፣ ልሙዕ መሬት ረኺቦም፣ ኣብቲ ልሙዕ መሬት ከኣ ክሰፍሩ ጀሚሮም። እቲ ስልጣነታት ከኣ ኣምጺኦም ማለት እዩ። ሕጂ ብድሕሪኡ እንታይ ኣለና ካልእ ምልክት ወይ ከዓ ናይ ቋንቋ ምልክት ምትእስሳር ክብሎ ዝኽእል ኣነ፣ ሃዋሻይ ዝብል እውን በዚ ምዕራባዊ ክፋል ናይ ኤርትራ ዓዲ ኣሎ፣ ሃዋሻይት። ስለዚ እዚ ሃዋሻይት ሓበሻ ዝብል ናይ ቃል ምትእስሳር ኣብ ውሽጢ ኤርትራ እምበር ኣብ ውሽጢ ኢትዮጵያ ዘሎ ነገር ኣይኮነን። ኢትዮጵያውያን ብዙሕ ግዜ እዚ ሓበሻ ንሕና ኢና ንወስዶ፣ ንዓና እዩ ዝምልከት ናይ ምባል ትግራይ ብፍላይ ድማ ኣብ ኣምሓሩ ኣሎ ማለት እዩ። እዚ ሕጂ ኣብዚ ድማ ካልኣይ ቃል ከምጻልኪ። ሕጂ እቲ ሓበሻ ዝብል ሓ እዩ ዝብል ዘሎ፣ ሓበሻ እዩ ዝብል፣ ሓበሻ ኣይኮነን። ኣምሓሩ ወይ ከዓ ብኣምሓርኛ ክድመፅ ከሎ ድማ ሃበሻ ይበሃል ማለት እዩ። ስለዚ እቲ ልክዕ ቃል እንታይ ደኣ፣ እንታይ እዩ ተኢልናስ፣ ሃበሻ ዘይኮነስ ሓበሻ እዩ። ነቲ ሓበሻ ዝነበረ እዩ ንሶም ሃበሻ ዝብልዎ ዘለዉ። ሃበሻ ነይሩ ተዝኸውን ቃል ንሕና ሃ ምባል ጸገም ስለ ዘይብልና ኣብ ትግርኛ ማለት እዩ፣ ሃበሻ ምበልናዮ። ሒዝክኒ? ስለዚ እቲ ሓበሻ ሞር ከማን ነዚ ናይ ከበሳ ኤርትራ ይውክል ምዃኑ ኣብዚ ክንርዳእ ንኽእል ኢና ማለት እዩ። ካብዚ ሓሊፉ ኮንትሮሲኒ፣ ቶም ኪልዮን ከም ራብዓይ ምንጪ እንድሕር ደኣ ርኢናዮ፣ ቶም ኪልዮን እንታይ እዩ ዝገልጾ? ባህላዊ ትንሳኤ ኢሉ እሱ እውን ዝሰማማዓሉ፣ ብፍላይ ከኣ ናይ ሰማውያን ምትእትታው ነቲ ኣበየናይ ክፍለ ዘመን ይኸውን ሕጂ እዚ? ሕጂ እዚ ብቐንዱ ካብ ቀዳማይ ክፍለ ዘመን ኣትሒዙ ንዘሎ እዩ እምበር፣ ቅድሚኡ ኣትሒዙ እዩ። ድሕሪ ልደተ ክርስቶስ ማለት እዩ። ካብ ልደተ ክርስቶስ ንኔው ሓበሻ እንዳተለምደ ዝኸደ ማለት እዩ። ግን ኣቐዲሙ እዩ። ሕጂ እቲ ሰማውያን ዝመጽሉ እቲ ቅድሚ ልደተ ክርስቶስ መጺኦም ኣለዉ። እቲ ሓበሻ ዝብል ቃል ብቓል ግን ዝያዳ እንዳተለምደ ዝኸደ ልክዕ ድሕሪ ናይ ምልዕዓል ናይ ኣክሱማይ ሲቪላይዜሽን ወይ ከዓ ስልጣነ ኣክሱም እዩ። ስለዚ እንታይ ይብል ፖሌራ ድማ፣ እዚ ናይ ሓበሻ ዝብል ቃል ዝበዝሕ ኣበይ ንረኽቦ ኢና? ኣብቲ ናይ ዓረብ ቴክስት ጽሑፋት ማለት እዩ። ኣብ ዓረብ ሓበሻ ኢሎም ይጠቕስዎ እዮም። ሓበሻ ኢሎም ክጠቕስዎ ከለዉ ነዚ ምድሪ ኤርትራን ምድሪ ትግራይን እዮም ሕጂ ብዙሕ ግዜ ሓበሻ ኢሎም ዝጠቕስዎ። ብኻልእ ኣባህላ ንንግስነት ኣክሱም ንግስነት ሓበሻ ተባሂሉ እውን ይጽዋዕ ነይሩ እዩ። ካብዚ ሓሊፉ ክንሪኦ ንኽእል እንታይ እዩ? ሓበሻ መራሕቲ ናይ ሓበሻ መን እዩ ነይሩ? ንጉስ ናይ ሓበሻ መን እዩ ነይሩ እንድሕር ኢልና፣ ነጋሲ። ተረዲኽኒ? ነጋሲ እዩ መራሒ ናይ ሓበሻ። ነጋሲ ድማ ኣብ ሻውዓይ ክፍለ ዘመን እንተ ደኣ ርኢናዮ፣ ምስ ምትእትታው እስላም እንታይ እዩ ዝብል መሓመድ ባዕሉ፣ ናይ ምድሪ ሓበሻ ነጋሲ ተቐቢልኒ፣ ብጽቡቕ ተቐቢልዎም ማለት እዩ። ዌልካም ኢልዎም እቲኦም ሰሓባ ክመጽእ ከሎ፣ እወ፣ ሰሓባ ክመጽእ ከሎ ዌልካም ኢሉ ተቐቢልዎም። እዚ መን እዩ ዝቕበሎ ዘሎ? ነጋሲ። ነጋሲ ድማ ኣብ ኤርትራ እዩ እምበር ኣብ ምድሪ ሽሞኛ እዩ ነይሩ ሽዑ ነጋሲ ኣብቲ ግዜ እቲ። እወ፣ እወ፣ ሽሞኛ ናይቲ ከባቢ ገዛኢ እዩ ማለት እዩ። ዋላ እውን ድሒርና ሕጂ ከም ንርእዮ፣ ኣብ 16፣ 15 ክፍለ ዘመን ኤርትራ ምድረ ነገስታት ተባሂላ፣ ምድረ ባሕሪ ተባሂላ ክትጽዋዕ ከላ፣ ባሕሪ ወይ ከዓ ባሕሪ ነገስታት ተባሂላ ክትጽዋዕ ከላስ፣ እቲ መራሒ መን ነይሩ? ነጋሲ። ስለዚ ብዓብዩ እቲ ሓበሻ ዝብል እንድሕር መራሒኡ ነጋሲ ኮይኑ፣ እቲ መራሒ ነጋሲ ዝብል ድማ ኣብ ምድሪ ኤርትራ እንድሕር ደኣ ኮይኑ፣ እቲ ሓበሻ ንሕና ኢና ማለት እዩ። ስለዚ ኣነ እንታይ እየ ክብል ደልየ ዘለኹ? እቲ ናትና ታሪኽ ናትና እዩ ንበሎ። እንድሕር ደኣ ሕሉፍካ ናተይ እዩ ዘይበልካዮ፣ ብዙሕ ነገር ኢኻ ትኸስር። ሕጂ ንኣብነት ሲ ናይ ምዕባለ ስልጣነ ኣክሱም ሲ ንኢትዮጵያ፣ ኢትዮጵያ ናትና እዮም ኢሎም እዮም ክሌም ዝገብርዎ፣ ከም ናይ ኢትዮጵያ ጌርና ድማ ንሓስቦ። ኣነ ከም ዘጽንዖ ግን እንታይ 80 ክፋል ናይ ህዝቢ፣ ናይ ኣክሱም ምዕባለ ኣብ ውሽጢ ኤርትራ ከም ዝነበረ ኢና ንፈልጥ። ብፍላይ እዚ ከስከሰ፣ መጠራ፣ ኣዱሊስ ኩሉ ንብሎ ምትእስሳሩ፣ ንትንሳኤ ናይ ኣክሱም ኩሉ በሪ ዝኾነስ ናይ ኤርትራ፣ ኣብ ውሽጢ ኤርትራ ዝነበረ እዩ። ኣብ ኣዱሊስ እዩ ነይሩ። ያ፣ እቲ ሰንተር እውን ኣዱሊስ እንተበልናዮ፣ እቲ ዝበዝሕ ክፋሉ ኣብ ኣዱሊስ እዩ ነይሩ። እቲ ምትእትታው እውን ብኣዱሊስ እዩ። ስለዚ ኣብ ናይ ኣዱሊስ ሕጂ እውን ኩዕታታት ዝግበር ዘሎ ብዙሕ ምልክታት ህቡና ነይሩ ኣለዉ። ዝያዳ ስልጣነ ካብ ኣክሱም ንላዕሊ ኣብ ኣዱሊስ ክኸውን ከም ዝኽእል ዝሕብሩ ዝእምቱ ምልክታት ኣለዉና ማለት እዩ። ስለዚ እቲ ታሪኽ ሲ እቲ ናትና ዝኾነ ናትና እዩ ንበሎ። ታሪኽና ጀስት ካብቲ ናይ መግዛእቲ ጥልያን ትብል ጥራሕ ኣይነጀምራ። እቲ ብድሕሪኡ ቅድሚኡ ዘሎ ሼር ንገብሮ ሓባራዊ ታሪኽ ማለት ናይ ኢትዮጵያ እዩ ጥራሕ እንዳበልና ኣይንግደፎ። ሕጂ ንሕናስ ኣቢሲንያውያን ኣይኮንናን ክንብል ኣይንኽእል ኢና። ምኽንያቱ እቲ ኣቢሲንያ ዝብል ነቲ ሓበሻ ዝብል ምድሪ ስለ ዝውክል ማለት እዩ። ኣነ ድማ ከም ዝርድኣኒ እቲ ዝበዝሕ ክፋል ናይ ሓበሻ ኣብዚ እዩ፣ ወይ ከዓ እቲ ናይ ምዕባለ ናይ ስልጣነ በሪ በዚ እዩ ዝጅምር ዘሎ። ሕጂ ኣብ መወዳእታ እንታይ ክብል ደልየ? ዋላ ዝኾነ ገዛኢ ክኣቱ ከሎ እውን ብባሕሪ ኣትዩ እዩ ናብ ምድራዊ ክፋል ናይ ዝተፈላለያ ሃገራት ዝኸይድ ነይሩ። ብባሕሪ ናይ ኤርትራ እዩ ዝኣቱ ነይሩ። ብልክዕ፣ ብልክዕ። ዋላ ሕጂ እቲ ስልጣነ ከመይ እዩ ዲፊዩዝ ገይሩ፣ ከመይ ገይሩ እዩ ተዘርጊሑ እንድሕር ረኣ ኢልናሲ፣ ሰማውያን በዚ ምስ ኣተዉ ኣብዚ ከበሳታት ኤርትራ ኩሉ እዚ ሕጂ ንሪኦ ምልክታት ናይ በዓል መጠራ፣ ከስከሰ፣ ኣብ ከባቢ ዓዲ ቀይሕ ዘሎ ስልጣነታት ኩሉ በዚ እዩ ጀሚሩ። ብድሕሪኡ እንዳደፍአ ከይዱ ናብ በዓል ኣክሱም ቀጺሉ ማለት እዩ። ስለዚ እቲ ደቡባዊ ክፋል ኢትዮጵያ ከማን ዝያዳ ተነጺሉ ዝነበረ እዩ። ካብዚ ሲቪላይዜሽን ሲ ኣዝዩ ተነጺሉ እዩ ነይሩ። ድሒሩ እዩ ዝኸዶ ዘሎ ማለት እዩ። ኣብ ዳሕረዋይ ክፍለ ዘመን እዩ ናብኡ ገጽ እቲ ስልጣነ ዝኸይድ ዘሎ እምበር፣ እቲ ዝበዝሕ ክፋል ሲ ኣብዚ እዩ ነይሩ። ስለዚ እቲ ሓበሻ ዝብል ብክልተ ነገር ክንሪኦ ንኽእል ኢና። ነቲ ኣክሱም ዝብል ስልጣነ መቐጸልታ ናቱ ወይ ከዓ ከም ካልኣይ ሽሙ ናይ ሓበሻ ስልጣነ ተባሂሉ ይጽዋዕ እዩ። ስለዚ ሓበሻ ህዝቢ ኣይኮነን፣ ስልጣነ እዩ። ስልጣነ ክብል ከለና ከዓ ናይቲ ድሒሮም ዝመፁ ኣህዛብ ብፍላይ ድማ ናይ ሰማውያን ዓብላልነት ዝገልጽ እዩ እሞ፣ ናተይ መረዳእታ ሓበሻ ንዓና ዘይኮነስ ንመን ክኸውን እዩ? ሓበሻስ ንሕና ዘይኮናስ መን ደኣ ክኸውን እዩ? ኢትዮጵያውያን? እቲ ምዕባለ ንሕና ኢና ጀሚርናዮ። ካባና ናብኦም ገጽ ይኸይድ ኣሎ። ስለዚ እቲ ዝያዳ ክረዲት ክወስድ ዘሎ እዚ ምድሪ ብባሕሪ ኣቢሉ ምስ መጸ ናብ ከበሳታት ኤርትራ ዝድይብ ዘሎ ሕብረተሰብ ስለ ዝኾነ እቲኦም ሰማውያን ብኸምኡ ክንሪኦ ንኽእል ኮይኑ ይስምዓኒ። ሕጂ ብዛዕባ እዚ ኣነ እንታይ ክብል ደልየ፣ እዚኣ መረብ ምላሽ ትብል መጽሓፍ ብፌሎ ፐሪኒ እተጻሓፈት፣ ኪኖጆ መረብ ኢላ ትግለጽ ካልኣይ ሽማ። እንተንበብናያ ንኣንበብቲ ብጣዕሚ ጽቡቕ ሓበሬታ ብዛዕባ ኤርትራ ክትገልጸልና ትኽእል እያ ማለት እዩ። ካብ እዋን እቲ ምድሪ ሓበሻ ጀሚሩ ማለት ሲ ካብ ቀዳማይ ክፍለ ዘመን ብፍላይ ድማ ካብ ስልጣነ ዝጀመረሉ እዋን ጀሚሩ ናይ ሕብረተሰብ ኤርትራ ከመይ ይመስል፣ መን እዩ፣ ነፍሲ ወከፍ ኣመጻጽኣ ወለዶ ህዝቢ ኤርትራ ጽቡቕ ጌራ ትገልጽ መጽሓፍ ስለ ዝኾነት ኩላትና እንተንበብናያ ጽቡቕ ኮይኑ ይስምዓኒ። ኣርእስቲ ናይታ መጽሓፍ እንታይ እያ? መረብ ምላሽ። መረብ ምላሽ። ፌሎ ፔሪኒ ኣብ 1905 ተጻሒፋ፣ ብትግርኛ ድማ ኣብ 1997 ተተርጒማ ኣላ። ስለዚ ብትግርኛ ስለ ዘላ እንተንበብናያ ኩላትና ጽቡቕ ሓበሬታ ክትበና ትኽእል እያ ብዛዕባ ወለዶና፣ ብዛዕባ ኤርትራ፣ ብዛዕባ ሓፈሻዊ እዚ ምድሪ ባሕሪ ዝበሃል ብፍላይ ድማ ባሕሪ ነገስታት ተባሂሉ ዝግለጽ ኤርትራ ናይ ባዕሉ ዝኸኣለ ኤንቲቲ ወይ ከዓ ክፋል ምምሕደራ ከም ዝነበሮስ ትገልጸልና እያ ማለት እዩ። ንተዓዛቢ ዝያዳ ብሩህ ክኸውን፣ ብዓቢኡ ከዓ እታ መጽሓፍ መታን ረኺቦም ብቐሊሉ ኣንቢቦም ዝዓበየ መረዳእታ መታን ክሕዙ ተዓዘብቲ፣ እታ መጽሓፍ ብመን እያ ተተርጒማ ደላ እዛ ኣብ 1905 ዝተጻሕፈት? ቪቶሪዮ ሮንካሊ ዝተባህለ ትግርኛ ዝኽእል ኢጣልያዊ፣ ምናልባት እውን መበቆል ኤርትራ ዘለዎ ክኸውን ይኽእል እዩ። ምኽንያቱ ሲ ጽቡቕ ትግርኛ እዩ። ኣብ 1997 ተተርጒማ ኣላ። ኣይ ቲንክ ኣብ ዕዳጋ ኣይትሰኣን እያ እብል። ብኣውዲዮ ከ ተዘርጊሓ ትብሉ ዶ? እወ፣ ብኦዲዮ እውን ሪከርድ ኮይና ኣላ። ብሓልዮት ኣፍሪካን ትሪያንግል ተዳልያስ ተዘርጊሓ ኣላ። ምናልባት ሰማዕቲ እንተ ደኣ ብመጽሓፍ ክረኽብዋ ዘይክኢሎም ብኦዲዮ ክረኽብዋ ስለ ዝኽእሉ፣ ነዚኣ እንተሰምዑን እንተንበቡን ኣዝዩ ኣገዳሲ ኮይኑ እየ ዝብል። ስነዳ። ካብ ማእከል ምርምርን ስነዳን ኣቶ ክብሮም ገብረኣብ ንዝሃብካኒ መብርሂ ብሽመይን ብሽም ተኸታተልቲ ሲኔማ ሰመረ ቻነል ደጊመ ኣዝየ እየ ደመስግን። በዚ ኣጋጣሚ ብምኽንያት በዓል ልደትን ቅንያት ሓድሽ ዓመትን ናይ ዮሃና መልእኽቲ ተሊካ ወይ ዝኾነ ተመሓላልፎ መልእኽቲ ተሊካ ዕድል ክህበካ። ኣነ እውን ቻነል ሲኔማ ሰመረ ኣዝየ ዘመስግን ከምዚ ኣጋጣሚ ስለ ዝዓደምኩምኒ። ብምኽንያት ሓድሽ ዓመትን ቅንያት ልደትን ከዓ ንሙሉእ ህዝቢ ኤርትራ ብፍላይ ድማ ንኣመንቲ ክርስትና እንቋዕ ናብ ልደተ ክርስቶስ ኣብጽሓና እብል። ከምኡ እውን ንሙሉእ ህዝቢ ኤርትራ፣ ንሓይልታት ምክልኻል፣ ኣብ ዲያስፖራ ንዘለኹም ኣሕዋትና ርሑስ ሓድሽ ዓመትን ቅንያት ልደትን እምነየልኩም። የቐንየለይ። ዝኸበርኩም ተዓዘብቲ፣ ደጊመ ንዝተፈጥረ ሓደ ሓደ ናይ ቃላት ጌጋታት ይቕሬታ እንዳሓተትኩ፣ ብዛዕባ ሓበሻን ኣመጻጽእኡን ዝውክሎን ወይ ከዓ ዝውክሎ ከባቢ ሓደ ሓደ ምሁራትን ናይ ሰብ ታሪኽ ተመክሮ ዘለዎም ዝያዳ መብርሂ ሒዘ ኣቕሪበልኩም ኣለኹ። ተስፋ ገብር በዚ መደብ እዚ ዓጊብኩም ክትኮኑ። ስለቲ ተገዲስኩም ርእይቶኹምን ሓሳባትኩምን ዝገለጽኩምለይ ደጊመ ኣዝየ እየ ደመስግነኩም። ርሑስ ቅንያት በዓል ልደትን ሓድሽ ዓመትን ንመላእ ህዝቢ ኤርትራን ሓይልታት ምክልኻሉን። ኣብ ሲኔማ ሰመረ ቻነል ንዝቐርብ መደባት ሼር፣ ላይክ፣ ሳብስክራይብ እናበልኩም ንዕቤተይ ዝኸውን ኮመንት ከምቲ ኣቐዲምኩም ዝገበርኩሞ ክትጽሕፉለይ ድማ በዚ ኣጋጣሚ ይላበወኩም። ጠጥዑሙ ንኹልና።